እዚ ሰላምታና ተቐበሉ ናይዛ ቻነልና ተዓዘብቲ ከመይልኩም ፀንሑ ነዚ እዋን ዝበልናዮም ዜናታት ሒዘልኩም ቀሪበ ኣለኹ ንምክታልኩም በኽብሪ ዕድም ክቡራት ሰማዕቲ ብርክት ዝበሉ እዋናዊ ሓበሬታታት ናይ ዩቱብ ቻነል ምትፃዕኑ ኣቐዲሙ መልእኽተይ ድማ ኖቲፊኬሽን ምእንታን ክበፅሓኩም ዜናታት ብእዋኑ ክትከታተሉ ነዛ ናይ ዩቱብ ቻነል ሳብስክራይብ ብምግባር ናይ ደወል ምልክት ምጥዋቕ ኣይትረስዑ። ቤት ምኽሪ ክልላት ኣዲስ ኣበባ መቐመጢ ፌደራልን መንግስትን ክልል ኦሮሚያ ክትከውን ወሲኑ ኢትዮጵያን ኣሜሪካን ኣብ ዓውድታት ምክልኻልን ድሕነትን ኣብ ስምምዕ በፂሐን። ደቡብ ሱዳን ኣብ ተስፋ መረፃን ስጋት ዳግማይ ኩናትን መትረብ ፓርላማ ኣብ መንጎ ኣሜሪካን ቻይናን ዘሎ ወጥሪ መጓሃሪ ይኸውን። ምስፍሕፋሕ ስፍራታት እስራኤል ኣብ ምዕራባዊ ገማግም ብርቱዕ ኩናነ ኣስዒቦ። ምስ ኢራን ዝካየድ ወታደራዊ ግጭት ናይ ምስፍሕፋሕ ዕድሉ ከም ዝነከየ ተገሊጹ። ዝኸበርኩም ተዓዘብትና እዝን ካልእን ብዝርዝር ሒዘልኩም ከቕርቤ ሰናይ ጻንሒት። ቤት ምኽሪ ክልላት ኣዲስ ኣበባ መቐመጢ ፌደራል መንግስትን ክልል ኦሮሚያን ክትከውን ብብዝሒ ድምፂ ወሲኑ። ኣብ ትሕቲ ምክያድ ሃገራዊ ምኽክር ዝርርብ ቤት ምኽሪ ክልላት ኣዲስ ኣበባ ሓበራዊ መቐመጢት ፌደራላዊ መንግስትን መንግስቲ ክልል ኦሮሚያን ክትከውን እዚ ውሳነ እዚ ድማ ኣብ ቅዋም ሕገ መንግስቲ ክሰፍርን ብዝበዝሐ ድምፂ ከም ዝወሰነ ናይ ዓይኒ መሰኻኽር ምንጭታት ዓቢሮም። ኣብ ሃገራዊ ምኽክር ዝተረኽቡ ምንጭታት ከም ዘገለጽዎ ካብ ርእሰ ምምሕዳር ክልል ኣምሓራ ኣቶ ኣረጋ ከበደ ወፃኢ ኩሎም ኣባላት እቲ ቤት ምኽሪ ነቲ ውሳነ ደጊፎም እዮም። ቅድሚ ሕጂ እውን ካብ ዝተፈላለዩ ክልላት ተዋፅኡ ወከልቲ ኣብ ዝተፈላለዩ ብርክታት ተዛትዮም ብዘይካ ናይ ክልል ኣምሓራ ወከልቲ ብኩሎም ተቐባልነት ተረኺቡ ከም ዝሓለፈ ይዝከር። ኣዲስ ኣበባ ቀይሕ መስመር እያ። ሕቶ ህዝቢ ኦሮሞ ነዚ ውሳነ ስዒቡ ኣብ መንጎ ህዝቢ ኦሮሞን ፖለቲከኛታት ተንተንትን ዝተፈላለየ ርእቶታት ይንፀባረቑ ኣለዉ። ፊንፊነ ንህዝቢ ኦሮሞ ናይ ህልውና ቀይሕ መስመርን ጉዳይ ምዃኑ ዝገለጹ ወገናት እታ ከተማ ናይ ኦሮሚያ ከም ዝኾነትን ብቐጥታ ኣብ ትሕቲ ክልል ኦሮሚያ ክትመሓደር ከም ዘለዋን ብነድሪ ሓሳቦም ይገልጹ ኣለዉ። እዚ ጉዳይ ንድርድር ምቕራቡ እውን ኣብ ህዝቢ ኦሮሞ ዓብዪ ቅሬታ ከም ዝፈጠረ ተገሊጹ ኣሎ። ኣብ ኣዲስ ኣበባ መቐመጢ ክልል ኦሮሚያ ኮይና ዝጸናሓትሉ ታሪክ ሓድሽ ዘይኮነስ ንዝሓለፉ 35 ዓመታት ዝነበረ ውሳነ ዝረኸበተሉ ጉዳይ እዩ። ስለዚ እዚ ሕጂ ተመሓላሊፉ ዘሎ ውሳነ ነዚ ህዝቢ ዘለዎ ናይ ውልቂ ምምሕዳር ሕቶ ሙሉእ ዘይምልስ እዩ ክብሉ ወሲኾም ነቒፎም ኣለዉ። ወሲኹን መንግስቲ ኢትዮጵያ ነቲ ሓቀኛ መሰል ሕቶ ንምሽፋን ዝጸንሐ ርእሰ ጉዳይ ከም ሓድሽ ኣጀንዳ ከም ዘቕረቦ ይኸሱ። እዚ ጉዳይ መጻኢ ፖለቲካዊ መዋቕር ኢትዮጵያን ምምሕያሽ ቅዋምን ዓብዪ ጽልዋ ክህልዎ ከም ዝኽእል ይግመት ኣሎ። ኢትዮጵያን ኣሜሪካን ዓውድታት ምክልኻልን ድሕነትን ስትራቴጂካዊ ምትሕባርን ንምፍጣር ኣብ ስምምዕ በፂሐን። ብዋና ዳይሬክተር ርክባት ወፃኢን ወታደራዊ ምትሕባርን ሰራዊት ምክልኻል ሃገር ሜጀር ጀነራል ተሾመ ገመቹ ዝተመርሐ ላዕለዋይ ወታደራዊ ሓለፍቲ ዝሓዘ ጉጅለ ልኡኽ ኢትዮጵያ ኣብ ኣሜሪካ ብ1920 ናሓሰ 2026 ዑደት ምግባር ኣብ ፔንታጎን ምስ መዘንኦም ካልኦት ኣመራርሓ ሚኒስተር ሰራዊት ኣሜሪካን ክልቲኣዊ ሓበራዊ ምኽክር ገይሮም። በዚ ድማ ኣብ ፔንታጎን ምስ ምክትል ሓጋዚ ጉዳያት ኣፍሪቃ ሚኒስተር ምክልኻል ብራያን ጄን ኤሊስ ብሓባር ዝተመርሐ ምኽክር ወታደራዊ ዲፕሎማስያዊ ምትሕባርን ክልቲአን ሃገራት ናብ ዝነኣዝ ዝለዓለ ምዕራፍን ንምስጋር ተራዳድዮም። ኣመራርሓ ትካላት ምክልኻል ክልቲአን ሃገራት ምትሕባር እቶም ትካላት ንምስፋሕን ስትራቴጂካዊ ምውዳብን ብዝበለፀ ንምጥንካርን ተሰማሚዖም። እቲ ስትራቴጂካዊ ምትሕባር ዘላቒ ብሄራዊ ረብሓን ሓበራዊ ተረባሕነት ንምርጋፅ ሓበራዊ ምትእማን ብምጥንካር ዘላቒ ምትሕባርን ምስራትን ኣብ ቀኒ ኣፍሪቃ ኣብቲ ሰፊሕ ዞባን ዘላቒ ሰላም ድሕነትን ምርጋፅ ሓበራዊ ፃዕርታት ንምዕባይ ዝዓለሙ ዋና ዓምድታት ዝምራሕ እዩ። ሜጀር ጀነራል ተሾመ ገመቹን ምክትል ረዳት ሚኒስተር ብራያን ኤሊስን እቶም ዝተበፅሑ ዕማማት ብቕልጡፍ ናብ ተግባር ንምእታውን ክልቲኣዊ ርክባት ምክልኻል ናብ ዝለዓለ ስትራቴጂካዊ ምሕዝነት ንምዕባይን ዘለማዎም ሓባርነት ቆራፅነት ኣረጋጊፆም። ብተወሳኺ እውን እቲ ጉጅለ ልኡኽ ኣብ ብፅዒት ምስ ካልኦት ኣመራርሓ ትካላት ምክልኻል ኣሜሪካ ሰፊሕ ዘተ ካብ ምግባር ብተወሳኺ ዑደታት ከም ዘካየደ ሓበሬታ ሚኒስተር ጉዳያት ወፃኢ ኢትዮጵያ የመልክት። ኣብ ከተማ መቐለ ብድሮን ዝተፈጸመ መጥቃዕቲ ኣብ ልዕሊ ሰላማውያን ሰባት ጉድኣት ከም ዘውረደ ካብ ነበርትን ሰበስልጣንን ትማል ተገሊጹ ነይሩ እዩ። እቲ ንፈለማ እዋን ድሕሪ ውዕል ፕሪቶርያ ኣብ ርእሰ ከተማ ትግራይ መቐለ ዝተፈጸመ መጥቃዕቲ ድሮን ነቲ ኣብ መንጎ መንግስትን ፌደራልን ህዝባዊ ወያነ ሓርነት ትግራይን ዘሎ ወጥሪ ናብ ካልእ ምዕራፍ ከይሰግር ስግኣት ፈጢሩ ይርከብ። ካብ ትማል ዝተፈጸመ መጥቃዕቲ ሓዲኡ ፍሉይ ስሙ እንዳማርያም ዳዕሮ ኣብ ዝበሃል መንበሪ ኣባይቲ ከም ዝተፈጸመ ብሰንኩ ድማ ኣዴታትን ህፃናትን ቆሲሎም ናብ ሆስፒታል ከም ተወሰዱ ነበርቲ ትማል ኣረጋጊፆም እዮም። ኣብ ሆስፒታል ዓይደር መተሓባበሪ ክፍሊ ጽኑዕ ክንክንን ብርሃኑ ሃይለማርያም ንቢቢሲ ኣብ ዝሃቦ ሓበሬታ በቲ መጥቃዕቲ ግድኣት ዝበፅሖም 14 ሰባት
ናብ ሆስፒታል ከም ዝኣተውን ሰለስተ ብከቢድ ከም ዝቆሰሉን ገሊጹ። ካብቶም ሕክምናዊ ድጋፍ ዝግበረሎም ዘሎ ጉዳያት እቶም 5 ህፃናት ምዃኖም እቲ መተሓባበሪ ወሲኹ ኣረዲዩ። ብዛዕባ እዚ ፍጻመ ካብ መንግስቲ ፌደራል ዝተዋሃበ ወግዓዊ መግለጺ ኣይነበረን። እንተኾነ ገለ ሰበስልጣን ማእከላይ መንግስቲ ነቲ ግጭት ብምጅማር ንህወሓት ከሲሶም ነይሮም። እቲ ኣብ እዋን ኩናት ትግራይ ሚኒስተር ምክልኻል ኢትዮጵያ ዝነበረን ንዝተወሰነ እዋን ኣመሓዳሪ ክልል ትግራይ ኮይኑ ዝሰርሐን ሕጂ ድማ ሚኒስተር መስኖን ልምዓትን ቆላታት ዝኾነ ዶክተር አብርሃም በላይ መሪሕነት ህወሓት ንህዝቢ ትግራይ ናብ ዘይብሩህ ዕላማ ዘለዎ ሓድሽ ኩናት ይደፍኦ ኣሎ ክብል ወቂሱ። ኣብቲ ሕዳር 2020 ተወሊዑ ዝነበረ 2 ዓመታት ዝዘለቐ ደማዊ ኩናት ትግራይ ልዕሊ ፍርቂ ሚልዮን ህዝቢ ከም ዝሃለቐ ኣብቲ ክልል መሰረታዊ ልምዓትን ከም ዝዓነወ ሰፋሕቲ ግሰት ሰብኣዊ መሰላት ከም ተፈጸሙ ጸብጸባት ሕብሩ። ደቡብ ሱዳን ናጽነታ ካብቲ ጎናጸፍ ንፈለማ ግዜ ናብ ዝካየድ ሃገራዊ መረፃ ተቐርብ እኳ እንተሃለወት እቲ ንሰላማውን ተኣማንነትን መስመር መረፃ ዘድሊ ፖለቲካዊ ጸጥታውን ሰብኣዊ መሰላት ውሕስነት ግና ብሰፊሑ ይጎዲሉ ከም ዘሎ ኣብ ደቡብ ሱዳን ዝተመደበ ኮሚሽን ሰብኣዊ መሰላት ሕቡራት ሃገራት ኣጠንቂቑ። እቲ ኮሚሽን ኣብ ደንደስ ገደል ንኣሰቃቂ ገበናት ምክልኻል ስግግር ደቡብ ሱዳን ንምውሓስ ብዝብል ኣርእስቲ ዘለዎ ዓሚቕ መማኸሪ ሰነድ ትማሊ 20 ነሓሰ ኣውፂኡ ኣሎ። እቲ ሃገራዊ መረፃ ዴሞክራሲያዊ ትካላት ንምድልዳልን ሃገራዊ ምክፍፋላት ንምክልኻል ዝዓለመ ስትራቴጂካዊ ስጉምቲ እንተዘይተወሲድሉ ዳግማይ ደማዊ ግጭት ክውላዕን ኣሰቃቂ ገበናት ንክፍጸሙ ዘሎ ተኽእሎ ከጋድድ ከም ዝኽእል እቲ ኮሚሽን የጠንቅቕ። ደቡብ ሱዳን ካብ እትምሰጥ ካብ 2011 ጀሚራ ንኣሳት 15 ዓመት ዝኣክል መረፃ ከይገበረት ጸኒሓላ። ካብቲ ካብ 2013 ክሳብ 2018 ዝቐጸለ ደማዊ ውግእ ድሓድሕድ ኣሳት 400,000 ሰባት ህይወቶም ከም ዝሰኣኑ ወግዓዊ ሰነዳት የመልክት። ብተወሳኺ ኣስታት 4 ሚልዮን ዝኾኑ ዜጋታት ካብ መረቦቶም ክመዛበሩ ከለዉ ካብኦም ድማ እቶም 2 ሚልዮን ሃገሮም ገዲፎም ናብ ጎረባብቲ ሃገራት ተሰዲዶም። እቲ ግጭት ኣብ መሰረተ ልምዓት እቲ ሃገር ዘስዓቦ ዕንወት እውን ኣዝዩ ከቢድ ኮይኑ መብዛሕትኡ ክፍልታት ኣብያተ ትምህርቲ፣ ሆስፒታላትን ካልኦት ንብረታት ዓንዮም እዮም። ፕረዚደንት ኮሚሽን ያስሚን ሶካ ንህዝቢ ሱዳን ድምፂ ዘስማዓሉ መረፃ እምበር ህይወቱ ኣብ ሓደጋ ዘውድቐሉ መስመር ከም ዘይግባእ ብምግላጽ ሰላማዊ ዲሞክራሲ ኣብ ልዕሊ ዕጥቃዊ ግጭት ፍርሕን ክህነፅ ከም ዘይክእል ኣጠንቂቓ። እቲ ሃገር ናብ መረፃ ኣብ ትቐርበሉ ዘላ እዋን እቶም ዳግማይ ናብ ውግእ ንኸይትምለስ ተባሂሎም ዝተነድፉ ውሕስነት ይፈራርሱ ምህላዎም እቲ ኮሚሽን ይገልጽ። እዚ ንኣትላንቲክን ሰላማዊ ውቅያኖስ ዘራኸበ ወሳኒ መስመር ሕጂ ኣብ መንጎ ኣሜሪካን ቻይናን ተላዕለ ወጥሪ መጓሃሪ ኮይኑ ይርከብ። ዝሓድሽ መስርሕ ዝሓለፈ ሰሙን ኣብ ሕቡራት ሃገራት እዩ ተቐልቂሉ። ኣሜሪካ ኣብቲ ኣብ ልዕሊ መትረብ እናወፀ ዝመፅእ ዘሎ ጽልዋ ቻይና ንዓለማዊ ንግድን ጸጥታን ስጋኣት ክኸውን ከም ዝኽእል ኣጠንቂቓ። ቤጂን በቲ ሓደ ወገን ነቲ ክሲ ብምንጻግ ዋሽንተን ነቲ መስመር ማይ ንምቁፃር ከም ምስምስ ትጥቀመሉላ ክትብል ከሲሳ። ኣብ መንጎ እዚ ምሰሓብ ሓያላት ሃገራት ዝተቐርቀረት ፓናማ ኣብዚ መትረብ ዘለዋ ልኡላውነት ደጊማ ብምርጋጽ እቲ መስመር ኩሉ ግዜ ገለልተኛ ኮይኑ ክቐጽል ምዃኑ ኣስሚራትሉላ። መትረብ ፓናማ ካብን ናብን ኣትላንቲክን ሰላማዊን ውቅያኖስ ንምስጋት ተሰርሐ 80 ኪሎ ሜትር ንውሓት ዘለዎ ሰብ ዝሰርሖ መስመር ማይ እዩ። ኣሜሪካ ነዚ መትረብ ኣብ መጀመርያ መበል 20 ክፍለ ዘመን ካብ እታሃንፅኦ ጀሚራ ክሳብ 1999 ባዕላ ተመሓድሮ ነይራ እያ። ብመሰረት እቲ ብ1977 ብፕረዚደንት ጂሚ ካርተር ተፈረመ ስምምዕ ቶሪ ጆስ ካርተር ድማ ብ31 ታሕሳስ 1999 ሙሉእ ቁፅጥር ናብ ፓናማ ተመሓላሊፉ። ፕረዚደንት ኣሜሪካ ዶናልድ ትራምፕ እውን ቻይና ኣብ ፓናማ ዘለዋ ጽልዋ ኣመና ወሲኹ ክብል ብምግላጽ ኣሜሪካ ነቲ መትረብ ዳግማይ ክትቋፃፀሮ ከም ዘለዋ ሓቢሩ ነይሩ። ምምሕዳር ትራምፕ ብተወሳኺ ቤጂንግ ኣብ ወደባት ቻይና ንዝበፅሓ ብባንዴራ ፓናማ ዝንቀሳቐሳ መራኸብ ብምፍታሽ ሕነት ትፈዲ ኣላ ክብል ከሲሱ። ቤጂንግ ነቲ ክሲ መሰረት ኣልቦ ብምባል ነፂጋቶላ። ወሃቢ ቃል ሚኒስትር ጉዳያት ወፃኢ ቻይና ሊን ጂያን ንኣሜሪካ ብታሪኽን ነቲ መትረብ ወሪራ ዝሓዘት ልኡላውነት ፓናማ ዝጣሓሰትን ሃገር ምዃና ብምጥቃስ ወቂስዋ። ነቲ ገለልተኛ ክኸውን ዝግብኦ ዓለም ለኻዊ መስመር ማይ ናብ ርስታ ንምቕያር እትደሊ ሃገር መን ምዃና መልሱ ንጹር ኢሉ። ኣብቲ ኣብ ዝሓለፈ ሰሙን ዝተኻየደ ዘተ ሕቡራት ሃገራት እውን ኣምባሳደር ቻይና ፉ ኩንግ ኣሜሪካ ትፈጥሮ ዘላ ሓሶት ነቲ መትረብ ንምቁፅጻር ተሓልመ ምስምስ እዩ ክብል ገሊፅዎ። ከም ፓናማ ዝኣመሰላ ሃገራት ድማ ኣብ መንጎ ምሰሓብ ሓያላን ሃገራት ተቐርቂረን ሳዕቤን ናይቲ ግጭት ክስከማ ተገዲደን ኣለዋ። ብተወሳኺ ምንጭታት ጸጥታ ሎሚ ዓርባ ኣብ ዝሃብዎ መግለጺ ምስ ላዕለዎት ሰበስልጣን ኣሜሪካ ብዝተኻየደ ተኸታታሊ ኣኼባታት ዘተን ኣብ ቀረባ እዋን ምስ ኢራን ዝካየድ ወታደራዊ ግጭት ናይ ምስፋሕ ዕድሉ ከም ዝነከየ ሓቢሮም።
بمسرت توم سبستان بريزنت أمريكا دونالد ترامب قال تري باكيج قطباو اجدا خجبر موسانو كساب دحر مفارق مرجع أمريكا جيزين معدك زعلمه بز مسرت سرايت إسرائيل أب كل مريات مالت أب سلاح أدقى أطوار مفراي معقتي من معبال علامات بانكتاتن كمون دلونت حيل أير مكالغلي معتاغن سرحتات أبلع لإيران نزفت أم زخل توريتات داقماي متكعتي نمفت أم درجة دلونتو خوصخيو يبل اتترخ بحبريتا أبز درجة زي أمريكا بغطها يقوم بالتزاوري نسرعات إيران زدقفا هاجرات بنقد نداري بحساب بانكن بمساقر جنزبن بتقرا نقرات بخالوت منقدتات كتعكتن بحل تساقط قبلن كتعوت مخانا نتصور يكونن سبسلطان ጸጥታ بزي ጽንኩር ውሳነታት አግሬሲቭ አፈጻጽማ አሜሪካን ፕሬዝዳንት አሜሪካን እትዝድለ ውጤት ከም ዘይበጽሕ ገሊጾም ኣለዉ እስራኤል ኣብቲ ስትራቴጂካዊ ኣገዳስነት ዘለዎ ኣብ ትሕቲ ቁፅፃር ዝርከብ ምዕራባዊ ገማግም 1200 ናይ ሰፈራ ኣባይቲ ንምህናፅ ዘውፃቶ ናይ ጨረታ ትልሚ ብዓበይቲ ሓይልታት ምዕራብ ብርቱዕ ኩነነ የጋጥሞ ኣሎ ዓባይ ብሪጣንያ ፈረንሳ ጀርመን ኢጣልያ ካናዳ ኣብ ዘውፅኦ ሓበራዊ መግለፂ እቲ ውሳነ ተቐባልነት ዘይብሉ ምዃኑ ብምግላጽ እስራኤል ነቲ ትልሚ ብቕፅበት ክትስሕቦ ኣተሓሳሲባን بمسرت هاجراو حقي كل عينت مسفحفع سفراتات زعقاو خوينو اسرائيل بسنك تصنحا هاجراو تسقطي ابتن مبراو يروشاليم زداو زوبا ايوان نعسرتات عمتات كاب هنصت تقطيبا نيرايا بزحت مشاركتي اسرائيل فلسطيمن السقمتي ازنات خلت هاجرات ناي مسرات تسفا برتو صلوا خم زحدرلو يماغوتو تنصت نمعرباو جماجم اب كلته بمخفل نمبراو يروشاليم كاب تخلته خفلي مريت فلسطيم كم تنصل زقبريو أما عرباو جماعم بسنكي بزح عمت سفرتي عبد العلي سلامين سبات عب كتبا فلسطين تنبير زلو كبيتك أيدتات روي زمر جا أبزلو أوان زوسانة زيادة زي شغالي خبر اتزوت هو قعوي أوروبيا مشاركة كندا أسفيرو وسيخون اتتلمي كاب سلام زرحة تراي زي كونس نهاجراو تقبلنا تسألون زيادة زقود مهانو قاليتو وانا صحفي حبرات هاجراتن مينستر قدات واتساي بلجمن بوغنو እቲ ኣብ ዞባ ኢዋን ዝካየድ ህንፀት ንተቐባልነት ዘለዎ ሃገረ ፍልስጤም ህላዊ ስጋት ከም ዝፈጥር ኣጠንቂቑሎ ሕፀፃ ጦር ኣሜሪካ ኣሎ ዝብል ዘረባ ሓሶት ይኽብል ወሃቢ ቃል ፔንታጎን ሾል ፓርነር ንጋዜጣ ዎል ስትሪት ጆርናል ኣብ ዝሃቦ መግለፂ ዓቢሩ ወታደራዊ ሓይሊ ኣሜሪካ ኣብ ምድሪ እቲ ዝሓየለ ተዋጋኢ ሓይሊ ኮይኑ ይቕፅል ኣሎ ኣብቲ ፕረዚደንት ዝመረፆ ግዜን ቦታን ንምውቃዕ ዘድሊ ኩሉ ኣለና ክብል ፓርነር ወሲኹ ገሊጹ رويترز با 4 نحاسة أبزوز أو تبتب سرايت أمريكا مس إيران أبز جبرون حموش تأوار حكينات كابت أزيل لك زخونة نينو يحرقات ميسايلات زحزة درجة كله 5 أراجيس خبر تبتي منبرو ذكري زمنين وحدة الحلقات أتصورات سرايت كوح سنة الحلقات لك عمد كعتن مفتسام زخو لهم كوينة أبجت أمريكان إيران والسانترا يتصوتوا كبرات تعذبتنا نايلو منبرة مدباتنا نزي مسل قطفون وانا ون حبيت اخترقبو لايك شير كومنت سبسكرايب قبرو بخبر عدم سسناي